بسم الله والحمد لله والصلاة والسلام على رسول الله صلى الله عليه وسلم. ኢንሻኣላህ፣ መደብና እስላማዊ ሕቶን መልስን ኢንሻኣላህ። ሓፍትና ትሓትት፣ ሰብኣይ ኣይሰግድን እዩ እሞ እንታይ ክገብር? ኣስኣል ኣላህ ስብሓነ ወተዓላ ሰብኣይኪ ኢንሻኣላህ ረቢ ክውፍቆ ንሰላት ናብ ልቡ ክመልሶ፣ ናብ ኣላህ ስብሓነ ወተዓላ ዝኣዘዞ፣ ካብቲ ዝዓበየ እስልምናዊ ግዴታና ክንገብሮ ዘለና ካብቲ ሸሃደተይን ላኢላሃ ኢለላህ ሙሐመድ ረሱሉላህ ቀጺሉ ዝመጽእ እንታይ እዩ? ኢቃም ሰላ እዩ። ስለዚ ኢንሻኣላህ እንተ ደኣ ደይሰግድ ከይኑ ሰብኣይኪ ኣብ ዝሓለፈ ኣርእስቲ ዝተምሃርናዮ ወይ ከዓ ቪድዮ ዝገበርናዮ፣ ብዙሕ ዲቴይልስ ኣብኡ ተዛሪብና ነርና። ኣብ ክልተ ይምቀሉ እቲኦም ዘይሰግዱ ሰባት፣ ሓደ ዲናይ ዝገበረ፣ ዝነጸገ፣ ዘይኣመነ፣ ብዛዕባ ውጁብ ናይ ሰላት ዘይኣምን፣ እዚ ካፍር እዩ፣ ወነዑዙ ቢላህ። እንታይ ክትኾን ኣለኪ? ኤጌን ከምዚ ዓይነት ሰብኣይ እንተኾይኑ ወይ ኩልየን ዘይሰግድ እንተኾይኑ፣ ኩልየን ማለት ጁምዓ ወልጀማዓ፣ ኣብ ገዛ፣ ኣብ መስጊድ፣ ኣብ ጁምዓት፣ ኣብ ኩሉ፣ ኣብ ረመዳን ብጭራሽ ዘይሰግድ እንተ ደኣ ኮይኑ፣ እዚ ብኢትፋቅ ዑለማእ ካፍር እዩ። ስለዚ ኣብ ጥቓኺ ዘሎ እስላማዊ ሸሪዓ ፍርዲ ቤት እንተ ደኣ ኣሎ ኮይኑ፣ ከይድኪ ኣብ ቅድሚኦም እዝን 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 ኢልኪ ተዛሪብኪ ዝብልዎ ዝሓትዎን ብኡ መሰረት ፍርዲ ይህብዎ። ኣማ ተካሱለን ከም ዝረኣናዮ፣ ሓንሳብ ይሰግድ፣ ሓንሳብ ይስልችዎ፣ ሓንሳብ ከምዚ ይብል፣ ኣነ ከምዚ ኮይነ፣ ከምዚ ኮይነ፣ ረቢ ህድየኒ፣ ከምዚ ከምዚ ዝብል ሰብ ግን፣ ኢንሻኣላህ፣ ስጋብ ከምቲ ራእይ ናይ ካልእ ዑለማእ ዘሎ እንታይ እዩ? ላ የክፉር። እቲ ተካሱል ዘብል ከኣ ላ የክፉር፣ ኢንሻኣላህ። ሰብኣይኪ ካብዚኦም ዓይነት እዚኦም እንተ ደኣ ኮይኑ፣ ብዝከኣለኪ ክምለስ ዱዓ እንዳገበርኪ፣ ቢለቲ ህየ ኣሕሰን፣ ጽቡቕ እንዳገበርኪ፣ ብዝፈትዎ ነገር እንዳቀባጠርኪ፣ ሊኣኑ ሰብኣይኪ እዩ። ንሰብኣይኪ ከኣ ኢንሻኣላህ እቲ ዝበለጸ ነገር ክትገብርሉ ግዴታኺ እዩ። ስለዚ ኩሉ ግዜ ዳዕዋ ብጽቡቕ፣ ኩሉ ግዜ ገንጸርጸር ከይበልና፣ ኣብቲ ናትካ ክኸውን ከሎ፣ ኣይ ኖው፣ ሕክማ ሓደ ሓደ ግዜ ይጠፍኣና እዩ፣ ንሓርቕ፣ ንበሳጮ፣ ወላኪን ኢንሻኣላህ እቲ ዝዓበየ ነገር እንዳጠመትና፣ እቲ ሰብኣይኪ ረቢ ሂዳያ ክህቦ እንዳተመነኺ፣ እንዳቀባጠርኪ፣ ዘይቅየር ነገር የለን፣ ፕላስ ዱዓ እንዳገበርኪ፣ ኢንሻኣላህ ስጋብ ሰላቱ ቀጥ ኣቢሉ ዝሰግድ ሓግዝዮ ኢንሻኣላህ። ኣማ ሙጀረድ ከምዚ ኣይሰግድን እዩ ኢልካ ባዕልኻ ውሳነ ትውስኖ ኣይኮነን። እንታይ ደኣ፣ እንተ ደኣ ኦን ኤንድ ኦፍ ከይኑ፣ ብዝከኣለኪ መጠን እንታይ ግበሪ? ጸዓሪ። እንተ ደኣ ኣብዩ ኣይምለስን ኢሉ፣ ሽዑ ኩሉ ግዜ እንብሎ እንታይ እዩ? ባዕልኻ ምውሳን ኣይኮነን። እዚ ዓቢ ሽግር እዩ። ኣብ መንጎ ፋሚሊ ፋሕፋሕ ምባል፣ ኣብ መንጎ እስልምናን ኩፍርን ዘለዎ፣ ኣብ መንጎ ዓቕድን ፍትሕን ዝምልከት ነገር ዓቢ ኣብ ሸሪዓ ጉዳይ ስለ ዝኾነ፣ ብኣና ንውስኖ ወይ ከዓ ብግልኺ ትውስንዮ ነገር ኣይኮነን። እንታይ ደኣ ስጋብ እቲ ዝበልናዮ ዝሰግድን ደቋርጽ እንተኾይኑ፣ ጽቡቕ ጌርኪ ቀባጥሩሉ ኢንሻኣላህ፣ ስጋብ ረቢ ስብሓነ ወተዓላ ኣብ ልቡ ዝመልሶ። ኣማ እንተ ደኣ ኣብ ሕማቕ በጺሑ፣ ኣብ ካልእ ካልእ ኣብዩ ኣይሰምዕን ኢሉ፣ ኣብቲ ዘለኽዮ ኢንሻኣላህ ዓዲ እስላም እንተለኺ፣ ኣብቲ ሸሪዓ ፍርዲ ቤት ከይድኪ ክስኺ ተቕርቢ፣ ካብኡ እቲ ፈራዲ ይፈርደኪ ማለት እዩ። ኣብ ኤሮፓን ኣብ ኣሜሪካን ዘሎ ኢንሻኣላህ ኣብቲ ከባቢ ዘሎ ኢስላሚክ ሰንተር ዘለዉ ኣኢማ ዘለዉ ኣብኡ ከይድኩም ኢንሻኣላህ እቲ ጉዳይኩም ትርእይዎ ኢንሻኣላህ። ወላሁ ኣዕለም። ሰላሙ ዓለይኩም ወረሕመቱላሂ ወበረካቱ።